نكريستيان عرفتنا كريستوسيو نحنا ملو عرفتنا بكريستوس أب سمايات تداليلنا زلو معلت سنبت اللاتنا نزي آكن رئائنا النقادل زلنا كريستيان أب زمدري ملو كريستنا ملو السلطان أب زمدري زب كريستوس تواهيب النايم تريفاتنا زلاد ما سماياوي ترستي سنبت عرفتي أبحق في كريستوس تداليات لنا الله نزارشت زي أكن ورس قدوسان تدالنا خنكون نزا ورش زي أز تدالنا خنكون إجزابير بزا ساعات زي سنبت كم زدالو ولنا عرفتي كم زلنا بز منفس زي إجزابير أبو نمسجنا كالنا نعنا زدال خايو مسجانا نعنا زدال خايو رستي أب سمايات إجزابير أبو تأرني بولنا زلو تأجا إجزابير أبو بود خاب يسوع كريستوس بزا ساعات زي أبت زهاب كنا نايولدنا السلطان أبويلنا أب كرمي خاخن قرب إجزابير أبو ملوكنا يولدنا السلطان زهاب كنا أب زمدري إجزابير أبو نجستات حواريات نبيات ممهران جركا إجزابير أبو نايز مدرزي أو جركا زعمت كنا ملوك سلطان نبت كريستيان زهاب كايا إجزابير أبو إنه بزا ساعات زي إجزابير أملاخي سلطاننا أب زمدرزي خنت كمالو إجزابير أبو بود خاب يسوع كريستوس من تزتوهبنا سلطان إجزابير أملاخي بزا أتزي أنا مسجنا كلنا إذا ملوك سلطان إذا سماوي سلطان نعنا ندك خاص لذهب كنا نبت كريستيان بز الزمن زبي يسوع كريستوس نبعرفت زأت خنا يسوع كريستوس يسوع كريستوس بزا ساعات زي أنا مسجنا كلنا أبو عرفتنا سلزخون كيسوع سلامنا سلزخون كيسوع ورشانا سلزخون كيسوع كلون بخلون زخون كلنا يسوع بزا ساعات زي أنا مسجنا كلنا إجزابير أبو نفسنا أبه زبل بوتا عج أبتي حكي رأس أبو رستمتي حكي نبلان نفسنا يا حواتي بزا ساعات زي أقويتا إجزابير أبو نفت عرفتو زأتونا أبو نزور الشاز بقعتكم كون إجزابير أبو بقعت سلزهبنا بدو حاتي أبو إجزابير أبو نايز زبن النبيات ممهران كهنات حواريات زجبرنا قدوس كهنات إجزابير أملاخي أبز مدرز إجزابير أملاخي نحنا إنا وكلتي نحنا إنا أمباسادرات ناي كريستوس أبز مدرزي إجزابير أبو بيسوع كريستوس بزا ساعات زي أنا مسجنا كلنا إجزابير أبو سمايات زفتركا مدرن ملأتان كل زفتركا إجزابير أبو إنه بزا ساعات زي أنا مسجنا كلنا إجزابير أبو خليات أحزاب سلز قبر كنا كافت زيت أف حرق زرقيز ولد كنا يسوع بود خاب يسوع كريستوس منافت عرفت خاطئتونا إجزابير أملاخي سمنا إجزابير أبو مسبوتاتنا رشتنا مسبوتاتنا سلز قبر كايو إجزابير أبو كم تفتيرهم حليفهم إجزابير أبو زي كونس إجزابير أبو أملاخ أسميرهم حليفهم زتوهلو إجزابير أبو كاب أتوم كون إجزابير أبو سمنا أب سمايات إجزابير أبو بود خاب يسوع كريستوس أبت مندم كأتو زيك إجزابير أبو زي أتو سرق زي أتو إجزابير أبو سمنا أب سمايات إجزابير أبلاخي أبو بدم كابي يسوع كريستوس دم إجزابير أبو كهنات سلز قبر كنا ورستي سلز قبر كنا وكيلات سلز قبر كنا مدراويان سماويان إجزابير أبو تسفانا أبز مدرزي كنا إجزابير أبو أبز مدرزي وكيلاتنا إجزابير أبو وكيلنا كريستوس أبز مدرزي إجزابير أبو نصبح الجهود ما إجزابير أملاخي نبتي عرفتنا بيسوع كريستوس أب حقفه إبراهيم أب حقفه يسوع إجزابير أبو نتاجس كاكن إجزابير أملاخي نزيت الدالونا سلزلخا نزيك إجزابير أملاخي تتنسى الناس سلزلخا نزيك إجزابير أملاخي بيسوع كريستوس أبز مدرز إجزابير أملاخي بيسوع كريستوس بنشتي واغون ريك لنا نصبح كن إجزابير أملاخي قص كن ريك كاينا مو إجزابير أبو بيسوع كريستوس مسكنا كلنا تمسكن إجزابير أبو تمسكن إجزابير أبو تمسكن أنت السمايات زفتركا مدري بزي مسرت زقمك إجزابير إنه بزا ساعات زي أنا مسكنا كلنا إجزابير أملاخي تمسكن قبل عندك خازلك بزي زمن إجزابير أبو قبل علينا زلك علامة إجزابير أبو قبل علي صندوق علامة قبل علي إجزابير أبو فقري وخمس بلد إجزابير أبو فقري سلزخون كاكسي أبي ربو فقر خاتل لما مدنا
ስለዘለኻ ብፍቅሪ ክንመላለስ እግዚአብሔር አቦ አብትህላውነትካ እግዚአብሔር አቦ ክንነብር እግዚአብሔር አቦ ትረዳና ስለዘለኻ ተመስገን እግዚአብሔር አምላኬ ተመስገን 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 እግዚአብሔር አምላኬ ካብቲ ዘይጠፋ ሐረግ ዘር ዝወለድካ ያ ነፍስና እግዚአብሔር አቦ እንሆ በዛ መዓልት እዚ አነ መስግነካለና ካብቲ ዘይጠፋ ሐረግ ዘር ዝተወለድና ካህናትካ እግዚአብሔር አቦ ተመስገን ንብለካለና እግዚአብሔር አቦ በኢየሱስ ክርስቶስ ሳላ ዕብየት ስልጣንካስ ጸላእትኻ ከይተረፉካ አቀባጢሮም ይግዝኡኻ ጽሑፊሞ እግዚአብሔር አቦ እንሆ በዛ ሰዓት እዚ አነ መስግነካለና ንሕና ግን እግዚአብሔር አቦ ፈቲና ነመስግነካ ፈቲና ንሰግደልካ እግዚአብሔር አቦ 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 ኢልና ንጽውዖ እግዚአብሔር አምላኬ መሰል ውልድነት ዝሃብካና አቦ ኢልና ንጽውዓካ እግዚአብሔር አቦ ደቀይ ስለዝበልካና ውልደይ ስለዝበልካና መሰል ውልድነት ዝተቃመስና እግዚአብሔር አቦ ውልድነትካ ዝጣዓምና እግዚአብሔር አቦ በኢየሱስ ክርስቶስ ስም እግዚአብሔር አምላኬ አፍት መስቀል እግዚአብሔር አምላኬ ናይ ዕዳ ጽሕፈትና ዝደምሰስካ ኢየሱስ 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 ነፍስና በዝማዓልት ዝተመስግነካላ ነፍስና በዝንጎዝ በዝማዓልት በዝምሸት ዝተመስግነካላ እግዚአብሔር አቦ ናይዛ ማዓልት እዚ አሰባት ጌርካ ሃሌሉያ ሃሌሉያ መንፈስ ቅዱስ بهوت بتعنا نبرويلك እግዚአብሔር አምላኬ እንሆ በዛ ሰዓት እዚ አከነ መስግነካ ህያው ዝኾነክ አልካ خن መሃር እግዚአብሔር አምላኬ አብትሕት እግርኻ ትሕቲልና እግዚአብሔር አምላኬ በኢየሱስ ክርስቶስ ስም እዛ ንስኻ ዝመዓደብካ ያ ግዜን ሰዓትን እግዚአብሔር አምላኬ እዚ ግዜ ዝናትካዩ እዚ ሰዓት ዝናትካዩ መንፈስ ቅዱስ እንሆ አነ ነሕዋተይን እግዚአብሔር አምላኬ በዚ ሰዓት እዚ ክበር እንዳበልና ብትሕቲኻ ንቀርባለና كبور يخامو كبر نقول يخامو نقص نبلك لنا እግዚአብሔር ኤልሻዳይ يخامو እግዚአብሔር አምላኬ በኢየሱስ ክርስቶስ በخالነት ካነ መስግነካ በኤልሻዳይነት ካነ መስግነካ እግዚአብሔር አቦ በኢየሱስ ክርስቶስ እግዚአብሔር አምላኬ ክብር ሁሉ ንዓኻ እንደሃብና እግዚአብሔር አምላኬ ስግደትና ከነቅርብ እግዚአብሔር አቦ በኢየሱስ ክርስቶስ ስለዝረዳካና እግዚአብሔር አቦ በኢየሱስ ክርስቶስ በነገራት ሁሉ ንዓኻ መስግነካ لنا نسخة كلن بخلون يخان عنا እግዚአብሔር አቦ كلن بخلون ስለዝኾን ካልና ነመስግነካ لنا መንፈስ ቅዱስ እግዚአብሔር አምላኬ ዕበን ብለካ لنا አቢ ኻሙ ዕበን ብለካ لنا ንጉስ ይኻሙ እግዚአብሔር አምላኬ ንገስ ብለካ لنا ንገስ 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 ንጉስ ይኻሙ እግዚአብሔር አምላኬ ሕጅውን ብንጎስ حجون نقول سيخا እግዚአብሔር አምላኬ ዘለኹ ዝበልካ እግዚአብሔር በህላውነት ካን ምልኸካ በህላውነት ካን ሰግደልካ በህላውነት ካን ንኽብረካ ለና እግዚአብሔር አምላኬ አቦት ዘለኹ ዝበልካ ሕያው መንፈስ ቅዱስካ በዛ ሰዓት እዚኣ ኣብ ልዕሊ ነብስ ወከፍና እግዚአብሔር አምላኬ በኢየሱስ ክርስቶስ ስም እግዚአብሔር አቦ ናይ ክብር ንጉስ ናይ ክብር ንጉስ ናይ ክብር ንጉስ نعأتونا بزقوبعنا نبلك لنا منفس قدوس نعأتونا بحلفنا نبلك لنا እግዚአብሔር አቦ ድንጉርና ዘበለ ሰጥ ዘበልና እግዚአብሔር መንፈስ ሕርምና ዘበለ ዝበልዕና እግዚአብሔር መንፈስ ናይ እግዚአብሔር መንፈስ ናይ እግዚአብሔር መንፈስ ናይ እግዚአብሔር መንፈስ ነብስ ወከፍ ሕልፍኝ እግዚአብሔር አምላኬ በኢየሱስ ክርስቶስ ስም ሕለፍ ንብለካ ለና እግዚአብሔር አቦ ዘይተተንከፈ ነገራትና እንዳተንከፍ ከሕለፍ እግዚአብሔር አቦ ዘይተዘነነ ነገራትና እንዳዘነን ከሕለፍ መንፈስ ቅዱስ ንብለካ ለና እግዚአብሔር አቦ በኢየሱስ ክርስቶስ ስም በዚህ ሰዓት እዚ በጌታ በኢየሱስ ክርስቶስ ስም ሕርም ዘበለ እንዳበላዕ ከሕለፍ እግዚአብሔር ናይ እግዚአብሔር መንፈስ ሓራዘውፅ ናይ እግዚአብሔር መንፈስ ዝፍውስ ናይ እግዚአብሔር መንፈስ ዘልዕል ናይ እግዚአብሔር መንፈስ بيسوع كريستوس مزقبنا إجزابير منفس ززننا إجزابير منفس زنسأنا إجزابير منفس بيسوع كريستوس نبزقوا إنس بيسوع كريستوس ملقنا بلالنا أيراتنا بسم كانت ريولنا إجزابير أيراتنا بشيم يسوع زتري
زرعي يكون بلا لنا እግዚአብሔር አቦ በጌታ በኢየሱስ ክርስቶስ ስም ሕርም ዝበልዕ ዘበለ እግዚአብሔር አምላኬ በኢየሱስ ክርስቶስ ስም ሕርምና ዘበለ ይበልዕ በዛ ሰዓት እዚኣ ዝኽልክለና ዘበለ መጋረጃ በኢየሱስ ክርስቶስ ስም ይተርተር ንብላለና እግዚአብሔር አቦ አዚም ዝዘርአልና መንፈስ ከም ዝግባአና ኮይና እግዚአብሔር አምላኬ አቦ በጌታ በኢየሱስ ክርስቶስ ስም መሰውኢታትና ክትሕድሶ እግዚአብሔር አቦ እነሆ በጌታ በኢየሱስ ክርስቶስ ስም በዛ ሰዓት እዚኣ ንጽልለና እግዚአብሔር አምላኬ በጌታ በኢየሱስ ክርስቶስ ስም ናይ ድንዛዜ መንፈስ በኢየሱስ ክርስቶስ ስም ካብ ልዕሊ ምእመናትካ ክልዓል እግዚአብሔር አቦ እነሆ በዛ ሰዓት እዚኣ እግዚአብሔር አምላኬ አቦ ናብ ጸሎት ዘትገ መንፈስ ናብ ቃልካ ዘትገ መንፈስ ክልቀቀልና በዛ ሰዓት እዚኣ በጌታ በኢየሱስ ክርስቶስ ስም ጽልለኹ በጌታ በኢየሱስ ክርስቶስ ስም ንህዝብ አምላክ አሲሩ ዝሐዘ መንፈስ እግዚአብሔር አቦ በጌታ በኢየሱስ ክርስቶስ ስም ናይ ሃይማኖት ስርዓት ዘይኮናስ እግዚአብሔር አምላኬ በሐቅን በመንፈስን ክንሰግደልካ በሐቅን በመንፈስን ከነምልኸካ በሐቅን በመንፈስን እግዚአብሔር አምላኬ በጌታ በኢየሱስ ክርስቶስ ስም ከምት ድለዩኒ ክትረኽሙኒ ዝበልካ እግዚአብሔር አቦ ክትርከበልና እግዚአብሔር አቦ ንሕና ድማ ከም ዝግባአና ኮይና ክንደልየካ እግዚአብሔር አቦ በጌታ በኢየሱስ ክርስቶስ መንፈስ መምላድ መንፈስ ምድላይ መንፈስ ምቅህታው እግዚአብሔር አምላኬ በኢየሱስ ክርስቶስ እግዚአብሔር አምላኬ ከምቶም አቦታትና እግዚአብሔር አምላኬ ንአምላኽ አስሚሮም ሓሊፎም ዝተባሃሉ እግዚአብሔር አምላኬ ንዓኻ አስሚርና ክንሓልፍ እግዚአብሔር አቦ ምንባርና ዘይተረፈና ክርስቲያናት ተባሂልና ምጽዋዕና ዘይተረፈና እግዚአብሔር አቦ በሐቅን በመንፈስን እንዳሰገድናልካ በሐቅን በመንፈስን በመንቀጥቀጥ እንዳተገዛእናልካ እግዚአብሔር አቦ ማለትና ኮይን ክንነብሮነት ቃል እግዚአብሔር አምላኬ በኢየሱስ ክርስቶስ ስም ክትረዳአና እግዚአብሔር አቦ ርዳአና እግዚአብሔር አምላኬ በዘይ መንፈስ ከእግዚአብሔር አቦ ሓዶኳ እግዚአብሔር አምላኬ ከስምረካ ዝኽእል የለን እግዚአብሔር አቦ ሕያው ዝገብር መንፈስ ሕያው ዝገብር መንፈስ ሕይወት ዝህብ መንፈስ ሕይወት ዝህብ መንፈስ ናይ እግዚአብሔር መንፈስ በዛ ሰዓት እዚኣ በጌታ በኢየሱስ ክርስቶስ ስም ኣብዚ ጉባኤ ዝኽልቀቕ እግዚአብሔር አቦ በጌታ በኢየሱስ ክርስቶስ ስም አምላኬ ካብ ናይ ስርዓት አምልኾ ካብ ናይ ስርዓት እግዚአብሔር አምላኬ ወፂና በሐቅን በመንፈስን እግዚአብሔር አቦ በሐቅን በመንፈስን ክንሰደልካ እግዚአብሔር አቦ እንዳተረዳአና ኣብቲ ሕልፍኝ ኸኣቲና ኣብቲ ውሻጤ ኸኣቲና ኣብቲ ቅዱስተ ቅዱሳን ኸኣቲና እግዚአብሔር አቦ ንዓኻ ባህ ዘብል እግዚአብሔር አምላኬ ስሙር ሽቶ ክንዓጥነልካ እግዚአብሔር አቦ ብሽም ኢየሱስ እግዚአብሔር አምላኬ በጌታ በኢየሱስ ክርስቶስ መንፈስካ ብዘይ ምኽልካል ናብዚ ጉባኤ እዚ እግዚአብሔር አቦ ብዘይ ምኽልካል ናብዚ ጉባኤ እዚ ክወርድ እግዚአብሔር አቦ በጌታ በኢየሱስ ክርስቶስ አምላኬ መልዓለ ዳውና ኸጥዕም ሽቶ ኾነልካ እግዚአብሔር አቦ ዜማታትና እግዚአብሔር አምላኬ ባህ ዘብለካ ቅዱስ መስዋዕት ኾነልካ እግዚአብሔር አቦ መልዓለ ዳውና ድማ እግዚአብሔር አምላኬ በኢየሱስ ክርስቶስ ንስኻት በህጎ እግዚአብሔር አምላኬ ንስኻት በህጎ ስጉምቲ ንስኻት በህጎ መስዋዕቲ ንስኻት በህጎ እልልታ ንስኻት በህጎ ዝማሬ ንስኻት በህጎ እግዚአብሔር አምላኬ በኢየሱስ ክርስቶስ እዚ ክኾነልና ኣብዚ ጉባኤ ዝንጽልለና እግዚአብሔር አቦ بفقركم يخم تلليل كان أخامو أبتمجرش زمن እግዚአብሔር አምላኬ አቦ በኢየሱስ ክርስቶስ እዚ ፍቅር ዝኮነልና እዚ ፍቅር ዝኮነልና ናብዚ ጉባኤ እግዚአብሔር አምላኬ መንፈስ ፍቅሪ መንፈስ ዕርቂ መንፈስ ሰላም እግዚአብሔር አምላኬ በኢየሱስ ክርስቶስ ናብዚ ጉባኤ ክፈስስ እግዚአብሔር አቦ አነ ይጽልልኩ በዛ መዓልት እዚ እግዚአብሔር አምላኬ በጌታ በኢየሱስ ክርስቶስ ድኻም ሕዋተይ ዝሽከም እግዚአብሔር አምላኬ ጉልበተይ ከተብርህ እግዚአብሔር አቦ ጉልበተይ ከተጽንዕ እግዚአብሔር አምላኬ በኢየሱስ ክርስቶስ ድኻም ሕዋተይ ዝጸውር ድኻም እግዚአብሔር አቦ ሕማም ሕዋተይ እግዚአብሔር አምላኬ ብሽም ኢየሱስ ድገደኒ ዝጽሊ ብርክ ዝኸፍል ሓፍቲ ክኸውን እግዚአብሔር አቦ በኢየሱስ ክርስቶስ እግዚአብሔር አምላኬ ኣብ ልዕሊ ዝጉባኤ እግዚአብሔር አምላኬ በኢየሱስ ክርስቶስ ነው በዛ ሰዓት እዚ አንጽልለና ናብዚ ጉባኤ እግዚአብሔር አምላኬ አቦ ደይምርርዳ እግዚአብሔር አምላኬ በኢየሱስ ክርስቶስ እንሆ በጌታ በኢየሱስ ክርስቶስ አሞንጎና እግዚአብሔር አምላኬ ሓደ ኳድኹም ከይርከብ እግዚአብሔር አምላኬ ቋንቋ ዝደበላለቕ ዘበለ ሁሉ በኢየሱስ ክርስቶስ ካብዚ ጉባኤ ዝክርሕቕ ንጽልል
لنا እግዚአብሔር አቦ በሰዓት እዚ በኢየሱስ ክርስቶስ እግዚአብሔር አቦ አምላክ ክብር ንስኻ ጥራሕ ክበረሉ ለዝጉባኤ እዚ ንስኻ ጥራሕ ተጠቀመልና እግዚአብሔር አቦ ንስኻ ጥራሕ ክበር እግዚአብሔር አምላክ ክብሪ በክብር ተመላለስ بخبر تملالس እግዚአብሔር አቦ بخبر تملالس نابز ጉባኤዚ بخبر تملالس አብዕል አገልገልተና بخبر تملالس እግዚአብሔር ጎይታ መንፈስ ቅዱስ ንሾመካለና እግዚአብሔር አቦ አብ ቅዱስ ከረነይ ንጉሰይ ሸቁ ከምስተባለ እግዚአብሔር አቦ እንሆ አብዝ ቅዱስ ሕብረትና እግዚአብሔር አቦ ንሾመካለና መንፈስ ቅዱስ ንሾመካለና ርስን አቦን ጎይታን ጌርና ንሾመካለና እግዚአብሔር አቦ አቦ بخبر تملالس ياوزخون كمنفس حرازو صناي እግዚአብሔር መንፈስ حرازو صناي እግዚአብሔር መንፈስ حጎስ ዝህብና እግዚአብሔር መንፈስ أسرات زفتحنا እግዚአብሔር መንፈስ حمام زبل زفوسنا እግዚአብሔር መንፈስ زتسبرز زننا እግዚአብሔር መንፈስ دس زبلنا እግዚአብሔር መንፈስ ናብዝ ጉባኤዚ እግዚአብሔር በጌታ በኢየሱስ ክርስቶስ ስም نعدمكالنا ጎይታ መንፈስ ቅዱስ تحوي ندد أبت مسوي زي طفق قطقط ناي منفس حوي تحوي ندد أبت مسوي زي طفق قطقط ناي منفس حوي زي طفق قطقط ناي منفس حوي نابز ጉባኤዚ ለቀበላለሁ أنا بزنك هذي بيسوع ክርስቶስ ስም زي طفق قطقط زي طفق قطقط እግዚአብሔር አቦ بيسوع ክርስቶስ ስም بيسوع ክርስቶስ ስም زي طفق ناي منفس ቅዱስ حوي زي طفق ناي منفس ቅዱስ حوي نابز ጉባኤዚ ለቀ بشم يسوع እግዚአብሔር አቦ بيسوع ክርስቶስ ስም حوي منفس ቅዱስካ እትንዳዞረ ጽቡቅ ዝገበረ መንፈስ ሕጁን እግዚአብሔር አቦ በህላውነትካ እግዚአብሔር አቦ በኢየሱስ ክርስቶስ ስም በመልአት ናብዝ ጉባኤዚ ተመላለስ እተሐዊ ይንደድ አፍት መስውኢ زي طفق قطقط ناي منفس حوي لقق بالساعات زي እግዚአብሔር አቦ በኢየሱስ ክርስቶስ ዝቀበል መንፈስ ዘልዕለ መንፈስ እግዚአብሔር አቦ መንፈስ ነቢያት መንፈስ ሐዋርያት መንፈስ መምሃራን መንፈስ ጓሶት እግዚአብሔር አቦ በኢየሱስ ክርስቶስ ናብዝ ጉባኤዚ ለቀቅ እግዚአብሔር አቦ በኢየሱስ ክርስቶስ ይለቀቅ ሕሙማትና ዝፍወስሉ ድደኸሙ ዝትንስኡሉ እግዚአብሔር አምላኺ ባብዝ ጉባኤዚ እግዚአብሔር አምላኺ نعوناينا بيت እግዚአብሔር مستقبلونس لبي بحقوس ملأخ مستوهله እግዚአብሔር አቦ አቤትካ ቤት حقوس بيت سلام بيت عنا بيت عرفتي እግዚአብሔር አምላኺ አቤትካ ይዘሎ ኩሉ እግዚአብሔር አቦ አቤትካ ይዘሎ ፈውሲ አቤትካ ይዘሎ حرነት አቤትካ ይዘሎ ምንጋፍ አቤትካ ይዘሎ እግዚአብሔር አምላኺ ድኹም ዘበለ ዝጽግዓሉ ዝጸልማ እግዚአብሔር አምላኺ ዝራውየሉ ዝጠማየ ዝዕንገለሉ አቤትካ እግዚአብሔር አቦ ናብዝ ቤትካ እግዚአብሔር አቦ ናይ ملأت منفس እግዚአብሔር አምላኺ بملأت أبز ጉባኤዚ ሕያው መንፈስ ካይመላለስ እግዚአብሔር አቦ ጎይታ መንፈስ ቅዱስ በሰዓት ዝንጸልለና መናእሰያትና እግዚአብሔር አቦ በኢየሱስ ክርስቶስ እዚ ጽምዓት ዝና ውሽጦ እዚ ርድኢት እዚ ሓቅ እዚ እግዚአብሔር አምላኺ ብሽም ኢየሱስ አቦ نابلعل نفس وكفنا نام مناسياتنا نابدقنا ناولدنا እግዚአብሔር አምላኺ በዛ ሰዓት እዚኣ መንፈስ ሓቂ መንፈስ ስግደት መንፈስ አምልኾ እግዚአብሔር አቦ በዚ መዓልት እዚ ይኹን ንበላለና ጎይታ መንፈስ ቅዱስ እንሆ በዛ ሰዓት እዚኣ እግዚአብሔር አምላኺ ናይ ዝጉባኤ እዚ ርእስን አቦን ጎይታን ንጉስን ጌርና ንሾመካለና እግዚአብሔር አቦ መንፈስካ ይዛረበና ንሕና ድማ ዝሰምዕ መንፈስ أبو بيسوع كريستوس نسخ حنسا تزارب እግዚአብሔር أبو بيسوع كريستوس من حنا دما كنستوعل እግዚአብሔር أبو بز ساعات እግዚአብሔር أملاخي زسمع يأذن زستوعل منفس نافتك ألكا نافت حقي زبالة ناف كريستوس زبالة زمرح زعبي منفس زلوت منفس كبر خازري منفس እግዚአብሔር أملاخي بيسوع كريستوس بقالك حجوك تزاربنا እግዚአብሔር أملاخي بيسوع كريستوس እግዚአብሔር أبو بجيتها بيسوع كريستوس نباري خالص خاخ تقملو እግዚአብሔር أملاخي بجيتها بيسوع كريستوس بتزمت قال እግዚአብሔር أملاخي سوسا
30 مئتي كفرق زي أبهر أملاخي بيسوس كريستوس بس ساعات زي أبوك الباريخان السخاخ تكملو شامبوك أخان السخاخ تكملو زي أبهر أبو بقيتها بيسوس كريستوس من أخ حلفنا نهبكالنا زجوا إزنات كايو نحنا دمانات كاينا زي أبهر أملاخي كلون بكلون كاين كان أخامو تمسكن زي أبهر أبو تمسكن نفسنا تمسكنا كلا زي أبهر أبو زي أبهر أملاخي إذا زي ساعات نحنا ونجزي أبهر أبو نات كائنا تمسكن جزي أبهر أبو نفسنا أباه زبل بوتا عجابت حوا إمو تمسكنا كلا عوف كم فنترى هداناي كم تبلت نفسنا زملت نفسنا بزن كوزي بس ما عرفت زي أبهر أبو اتخم فنترى هداناي زملت نفسي تمسكنا كلا بوتا تمسكن جزي أبهر أبو تمسكن سلة مالي تمسكن سلة لومي تمسكن سلة صباح دحر صباح كل خباخا كل بأخا كل كباخا إمو جزي أبهر أبو كبر خلو نسخة وسد بلكالنا كل جزي أبهر أبو نسخة زي بالكايو نسخة زي تفلتو حنتكو أبهي وتنا تفتس أميلا نمو جزي أبهر أبو كل خباخا كل بأخا كل دمان أخا كبر يخون جزي أبهر أبو نمسكنا كالنا زي أبهر منفس زي زينات كايو نحنا ونات كاينا متمسكن بيسوس كريستوس آمين ኢየሱስ ክርስቶስ ትማልን ሎመን ንዘል ዓለም ሕያው እዩ እግዚአብሔር አምላክ ካብ ዘል ዓለም ንዘል ዓለም ክብርን ምስጋና ንዑ ይኹኑ አሜን እግዚአብሔር ይመስገን እግዚአብሔር እንደገና ደጋጊሙ ዕድል ይሁናሉ እግዚአብሔር ይመስገን እግዚአብሔር ዕድል ይህብዩ ብዘለዓለማዊ ዙፋኑ ዝተቀመጠ ሁሉ ዝኽእል አምላክ ክብርን ምስጋናን ውዳሰን አምልኾን ንዑ ይኹኑ ሉላ እግዚአብሔር ይባርኪ ተባረኪ ብርክቲኺ እግዚአብሔር ይባርኪ እግዚአብሔር እንደገና ለምሸት ዕድል ስለዛሃበና ጸጋን መንፈሱን ከፍሰልና ኣብቲ ልበይ ዘሎ ቃል ድማ መንፈስ ቅዱስ ከም ድሌቱ ክገልጾ እንጸሊ ቅዱስ እግዚአብሔር አምላክ ካብ ዘለዓለም ክብርን ምስጋናን ንህበካ ዝመስለካ የለን ዝወዳደረካ የለን እስኻ ካብ ዘለዓለም ሕያው ኢኻ ዘለዓለማዊ ክብርኻን ዘለዓለማዊ ሞገስካን መንፈስ ቅዱስ ኣብ ኣመንትኻ ይግለጽ ናይ ክብርኻ መግለጺ ናይ ሓይልኻ መግለጺ ኢድካ እሞ መንፈስ ቅዱስ ኢድካ ማእኸልና ብምልኣት ትመላለስ እቲ ሰማያዊ ክብርኻን ሰማያዊ ሞገስካን ሰማያዊ ሓይልኻን ብምልኣት ይፍሰስ እቲ ንስኻ ዝመደብካዮ ዘለዓለማውን ሓያልን ዝኾነ ግብሪ ኣብ ማእኸልና ግበር ቅዱስ እግዚአብሔር ካብ ዘለዓለም ብክቡር ወድኻ በኢየሱስ ክርስቶስ ስም ክብርን ህበካ እትናትካ ዘይልወጥ ዘለዓለማዊ ፍቅርን ጸጋን ብምልኣት ይፍሰስ ሕያውነትካ ብምልኣት ይገለጽ ተሪፉ ዘሎ ግዜ ኩሉ ንዓኻ ሓሊፍና ንህበካ ኣለና ክብርን ምስጋናን ንዓኻ ይኹን ብክቡር ወድኻ በኢየሱስ ክርስቶስ ስም አሜን كم مبجسي حزنايا نتسا الله خفلي أبي يوحنس وانجيل زلايا قصري سران حموش تنزلو معرف 14 جنا مساخاتكم كلهو زي نجرات زي نجركهم
እትዬ አቦይ ብስመይ ሰዶ መጸናንዒ መንፈስ ቅዱስ ንሱ ሁሉ ከምህረኩም ነቲ አነ ዝነገርኩኹም ዘበለውን ከዘኻኽረኩም እዩ ሰላመይ ኣሓድገልኩም ኣለኹ ሰላመይ እውን እህበኩም ኣለኹ እዚ ዝተዛረቦ ጎይታ ኢየሱስ ክርስቶስ እዩ ኢየሱስ ክርስቶስ 3 ዓመትን ፈረቓን ደቂ መዛሙርት ሰምሃሮም ኣብ መወዳእታ ዝተዛረቦ ብዛዕባ መንፈስ ቅዱስ ኣድላይነት መንፈስ ቅዱስ ኣብ ህይወቶም እንታይ ዓይነት ብጽሒት ከም ዘለዎ ናቱ ሓላፍነትን ናቱ ስራሕ እንታይ ከም ዝኾነ ኢየሱስ ክርስቶስ ደጊሙ ደጋጊሙ ነጊርዎም እዩ እዚ ማለት እንታይ ማለት እዩ ኢየሱስ ክርስቶስ ንቃል ኣምላኽ ብግቡእ 3 ዓመትን ፈረቓን ምሰምሃሮም ሓደ ዝበሎም ነገር እንታይ እዩ እቲ ኣነ ዝነገርኩኹም ከዘኻኽረኩም እዩ ነዚ ክፍሊ እዚ ኣብ ግብረ ሃዋርያት ክሪኦ ንኽእል ኢና መጽሓፍ ቅዱስ ክሪኦ ከለና ግብረ ሃዋርያት ኣብኡ ንሪኦ ግብረ ሃዋርያት ዘይኮነ ስራሕ ግብረ መንፈስ ቅዱስ እዩ ኣብ ሃዋርያት መንፈስ ቅዱስ ሰርሖ ስራሕ እዩ መንፈስ ቅዱስ ብግብሪ ዝተገለጸሉ ቦታ እዩ ኣብ ሃዋርያት ብግብሪ ዝተገለጸሉ ቦታ እዩ ኢየሱስ ክርስቶስ ናይ መንፈስ ቅዱስ ምልኣትን ናይ መንፈስ ቅዱስ ስራሕን ኣብ ግብረ ሃዋርያት ከመይ ከም ዝነበረ ክርኢና ሃዋርያት ወይ ናይ ጎይታና ናይ ኢየሱስ ክርስቶስ ደቀ መዛሙርት መንፈስ ቅዱስ ምስተመልኡ ዝኾኑ ነገራት ንፈልጦ ኢና ኩላትና ስለዚ ናይ መንፈስ ቅዱስ ምልኣት ኣብ ኣመንቲ ክንደይናይ ኣገዳሲ ነገር እዩ ማለት እዩ ኣብ ግብረ ሃዋርያት ምዕራፍ 9 ክሪኦ ከለና ካብኡ ክርኢና ሓደ ድሒሩ ዝመፀ ሃዋርያ ሳኦል ናይ ቀድሞ ስሙ ሳኦል ዝነበረ ድሓር ጳውሎስ ዝተባሃለ ኢየሱስ ክርስቶስ ኣብ መገዲ ምስ ተራኸቦ እንታይ ኢልዎ ናብ ጳውሎስስ መን መፂኡ ዝብል ክርኢና ካብ ቁፅሪ 8 ከንብቦ እየ ሳኦል ከዓ ግብረ ሃዋርያት ምዕራፍ 9 ሳኦል ከዓ ካብ ምድሪ ተንሲኡ ዓይንቱ ቋሓበለ እንተኾነ ክርኢ ኣይከኣለን ስለዚ ብኢዱ መሪሖም ናብ ደማስቆ ኣእተውዎ ክሪኢን ክበልዕን ክሰቲን ድማ 3 መዓልቲ ገበረ ከይረኣየን ከይበልዕን ከይሰትየን ድማ 3 መዓልቲ ገበረ ኣብ ደማስቆ ከዓ ሓደ ሃናንያ ስሙ ወደ መዝሙር ነበረ ንዑ ጎይታ ብራእይ ሃናንያ ኢሉ ፀውዖ ንሱ ከዓ እኒአኹ ጎይታ ኢሉ መለሰ ጎይታ ከዓ ተንስእ እሞ ናብታ ቅንዕቲ ተባሂላ ትፅዋዕ መገዲ ኪድ ሳኦል ዝበሃል ሰብኣይ በዓል ጠርሴስ ይጽልሎ እሞ ኣብ ቤት ይሁዳ ድለዮ ንዑ እውን ንስኻ ኸይድካ ኢድካ እምቢድካ ከም ዝርኢ ክትገብሮ ምዃንካ ብራእይ ገሊጸሉ ኣለኹ በሎ ሃናንያ ከዓ ጎይታይ ብዛዕባ እዚ ሰብ እዚ ሰብኣይ እዚ ኣብ ኢየሩሳሌም ንቅዱሳንካ ክንደይ ክፉእ ከም ዝገበሮም ካብ ብዙሓት ሰሚዐ ኣለኹ ኣብዚ ድማ ነቶም ስምካ ዝፅውዑ ኩሎም ከኣስር ካብ ሊቀ ካህናት ስልጣን ሒዙ መፂኡ ኣሎ ኢሉ መለሰ ጎይታ ገና ኪድ ደኣ እዚ ሰብኣይ እዚ ኣብ ቅድሚ ኣሕዛብ ነገስታት ደቂ እስራኤል ስመይ ክፀውር ዘለዎ ናተይ ሕሩይ ኣቕሓ እዩ ምእንቲ ስመይ እውን ክንደይ ብዙሕ ሓሳረ መከራ ክቅበል ከም ዝግብኦ ከርኤ በሎ ሃናንያ ከዓ ከደ ናብ ቤቱ እውን ኣተወ ኢዱ ኣብ ልዕሊኡ ኣንቢሩ ከዓ ሳኦል ሓወይ እቲ ክትመፅእ ከለኻ ኣብ መገዲ ዝተራእየካ ጎይታና ኢየሱስ ክትርእን መንፈስ ቅዱስ ክመልኣካን ናባኻ ልኢኹኒ በሎ ብኡብኡ ከዓ የዒንቱ ከም ቅራፍ ዘበለ ረጊፉ ወደቐ እሞ ረኣየ ተንሲኡ እውን ተጠመቐ ምግቢ እውን ምስ በልዐ ድማ በርትዐ ይብለና ኣብዚ ክፍሊ እዚ እንሪኦ ሓደ መሰረታዊ ነገር እንታይ እዩ ኣብ ደማስቆ ከዓ ሓደ
ሃናንያ ስሙ ወደ መዝሙር ነበረ ኣብ ደማስቆ ሃናንያ ዝበሃል እዚ ወደ መዝሙር ጎይታ በኢየሱስ ክርስቶስ ዝኣመነ መንፈስ ቅዱስ ዝተመለአ ወደ መዝሙር ይዝብሎ መጽሐፍ ቅዱስ ሐዋርያ ይብሎን ነብይ ይብሎን ወይ መምህር ይብሎን ወይ ከዓ ወንጌላዊ ይብሎን ዝተፈላለየ ስም አይተጠመቀን ግን መጽሐፍ ቅዱስ ከቀምጦ ከሎ ወደ መዝሙር ነይሩ ወደ መዝሙር ዝነበረ ሃናንያ ጎይታ ኢየሱስ ክርስቶስ ዕዮ ስለ ዝነበሮ ናብኡ መጽኡ ሃናንያ ኢየሱስ ክርስቶስ ንስተዛረቦ ነገር ሓደ ነገራት ምስ መለሰ ምስናይ ክርስቶስ ሐሳብ ግን አይተዳፈአን ኢየሱስ ክርስቶስ አብርሃም ቢሉ ነጊሮ ሃናንያ ናብ ጳውሎስ ምስተላአኸ ሃናንያ ኣብ መገዲ ተረፈን ናብ ጳውሎስ ይኸይዱ ሃናንያ ብዛዕባ ሳኦል ዝፈልጦ ታሪኽ ኣለዎ ሳኦል እንታይ ዓይነት ሰብ ከም ዝኾነ ይፈልጥ እዩ ሳኦል እንታይ ዓይነት ስልጣን ካብ ሊቀ ካህናት ተቀቢሉ ንደቀ መዛሙርት ከአስርን ክገፍፍን ከምስተላአኸ ሓበሬታ ኣለዎ ንነብሱውን ጥርጥር ኣለዎ እቲ ኣብ ውሽጡ ዝነበረ ኣተሓሳስባ እንታይ ነይሩ ተይልና ንጎይታ ንሰብዝስ ክንደይ ዓይነት ነገር ዝገበረ ሰብ እዩ እሞ ከመይ ናብኡ ዝኸይድ እዩ ትሕቶ ኢየሱስ ክርስቶስ ግን እዚ ብዛዕባ ስመይ ኣብ ኣሕዛብን ኣብ ነገስታትን ብዙሕ መከራ ዝቕበል ሰብ እዩ እሞ ኣነ ዝሓረኽዎ ኪድ ኢሎ ንመን ንሃናንያ ደቀ መዝሙር ሃናንያን ኢየሱስ ክርስቶስን ይዘራረቡ ነይሮም ብዛዕባ ጳውሎስ ሃናንያን ኢየሱስ ክርስቶስን ይዘራረቡ ነይሮም ተረዳዲኦም ድማ ኢየሱስ ክርስቶስ ለአኻይ ሃናንያ ድማ ተለአኻይ ኮይኑ ከይዱ እቲ ዕላማ ኢየሱስ ክርስቶስ ንሃናንያ ዝለኣኸሉ ምኽንያት ኣለዎ ክልተ ነገር እዩ ሓደ ዓይኑ ዓዊሩ ስለ ዝነበረ ዓይኑ ክፈት ካልኣይ ድማ ብመንፈስ ቅዱስ ክምላእ ጎይታ ናባኻ ሊኢኹንሎ ኢልዎ ስለዚ ናይ መንፈስ ቅዱስ ምልአት ወሳኒ ነገር እዩ ማለት ጳውሎስ ዓይኑ ከመይ ከም ዝኾነ ንፈልጥ ኢና እቲ ዝነበረ ብርሃን ደጉሕዎ እዩ ዓይኑ ክርኢ ኣይከኣለን እቲ ካልኣይ መሰረታዊ ነገር ግን ብመንፈስ ቅዱስ ክምላእ እዩ እቲ ቀንዲ ሓሳብ ስለዚ ኣብዚ ንሪኦ ክፍሊ እንታይ ኢና ተይልናስ ጳውሎስ ክርስቶስ ምስ ኣመነ ቀፂሉ ዝኾነ እንታይ እዩ ተይልና ብኢድ ደቀ መዛሙርት ናይ መንፈስ ቅዱስ ምልአት ጸሎት ተገይሩሉ ማለት ናይ መንፈስ ቅዱስ ምልአት ኣብ ኣማኒ ህይወት ወሳኒ ነገር እዩ ማለት እዩ ናይ ሓደ ኣማኒ ህይወት ብመንፈስ ቅዱስ ምልአት ተዘይተጼሩ መንፈሳውነት ቀሊል ክኸውን ኣይክእልን እዩ ማለት እዩ ንምንታይ ብስጋ ስለ ዘይከውን ናይ መንፈስ ቅዱስ ምልአት ብክርስቶስ ምስ ኣመነ ሓደ ኣማኒ መሰረታዊ ኣስተምህሮ እዩ ማለት እዩ ኢየሱስ ክርስቶስ ብዛዕባ መንፈስ ቅዱስ ምልአት ደጋጊሙ ንሐዋርያት ነጊርዎም እዩ ብዘይ መንፈስ ቅዱስ ምልአት ናይ ክርስትና ህይወት ይኹን ብዘይ መንፈስ ቅዱስ ምልአት መንፈሳዊ አገልግሎት መሃብ
ኣይከኣልን ማለት ንምንታይ ተይልና بسب حساب مهزون منجست أملاخ سرزيت سره ناي منجست أملاخ ميكانيزم ويتمساري حنتاينو تيلنا أما أغل حزب أملاخ منفس قدوس مالت سلازي منفس قدوس أب أمنتي هوت وسان ترى اللو سلازي منفس قدوس ملأت أماني كملا علو إزي مرجع يكون إذا حارينا هنقبروز قبا هيوت بزمن فسك الدوس ملعات كريستياناوي هيوت من بارك كالدو تيلنا ملسو أي كالنيو بعد سيرو أي كالنيو كم زي كال انتاي مرقاقج اللو تيلنا اتهم أسر تحادة هواريات قدم منفس قدوس مملأن دحر منفس قدوس مستملئون زنبروم هيوت انتاي يمثلنا مصحف قدوس ممرمار ترايو قدم منفس قدوس موراد توم أسر تحادة هواريات انتا عينت هيوت ينيرو كريستوس إيسوس أما أخلهم كله مس كريستوس يسوس انداوصون اندااتون انت عينت مفعفح اما اغلون كم زنبره نفلتين اذن من تايو تيلنا ناي منفس قدوس ملئات سلا زينبرون سلازي ناي منفس قدوس ملئات اب حاده اماني هيوت وسان نغري مالت وسان نجار سلزخونه دما ኢየሱስ ክርስቶስ ደጋጊሙ ብዛዕባ መንፈስ ቅዱስ ለደቀ መዛሙርት ነጊርዎ እንታይሎም ንሱ ድማ ንዘል ዓለም ምሳኻትኩም ዝነብር ካልመጽናንዒ ክህበኩሜ ንሱኻ ዓለም ዘይትሪኦን ዘይትፈልጦን ብምዃና ክትቅበሎ ዘይትኽእል መንፈስ ሓቂ ንስኻትኩም ግና ምሳኻትኩም ዝሓድር ኣባኻትኩምን ዝነብር ስለዝኾነ ትፈልጥዎ ኢኹም ሐዋርያት ግን ኢየሱስ ክርስቶስ ብዛዕባ መንፈስ ቅዱስ ይነግሮም እሳቶም ግን ብዛዕባ ናይ ክርስቶስ መኻሪዮም ዝሓስቡ ንምንታይ ተይልና ምስ መንፈስ ቅዱስ ዝነበሮም ኣፍልጦ ብዙሕ ኣይነበረን መንፈስ ቅዱስ ኣብ ክርስቶስ ህይወት ክሰርሕ ሪኦሞ እዮም ኣብ ክርስቶስ ህይወት መንፈስ ቅዱስ ትእምርትን ተኣምራትን ክገብር ሪኦም እዮም ክርስቶስ ብዙሕ ድንቅን ተኣምራትን ክገብር ሪኦም እዮም ክርስቶስ እውን ኣብ ሉቃስ ወንጌል ምዕራፍ 10 ስልጣን ሂቦም ከይዶም ተላኢኾም ፕራክቲካል ጋስፕል ቲቺንግ ከይዶም ተአምራት ገሮም መናፍስ ተውጾም ተመሊሶም ግን ምስ መንፈስ ቅዱስ እንታይ ይበሉን አይተፋለጡን ገና ጎይታ ኢየሱስ ክርስቶስ ብዛዕባ መንፈስ ቅዱስ ደጋጊሙ ይነግሮም ነበር መንፈስ ቅዱስ ሓደ አማኒ ተዘይስተማቂሩ ኣብ ህይወቱ ኣብ ካልኦት ሰባት ክሰርሕ ክሪኦ ይኽእል ኣብ ካልኦት ሰባት ህይወት ናይ መንፈስ ቅዱስ ምጽንና ናይ መንፈስ ቅዱስ ረድኤት ክኸይድ ክሪኦ ይኽእል እዩ ኣብ ህይወቱ ተዘይተሞኪርዎ ሓደ ዓይነት ትርጉም ይዘለዎ ማለት እዩ ስለዚ ኢየሱስ ክርስቶስ ብዛዕባ መንፈስ ቅዱስ ደጋጊሙ ይነግሮም ነበር ሕጂውን ኣብ ግብረ ሐዋርያት መጀመርያ زعاتته حتو يسوع كريستوس كخيد مسبلة ما عسيخانا إسرائيل منجست تملس عينت حتوي اتستزاربهم عبلبهم بزوح أحدرن نمنتاي اتابلبهم استقمته كالي نجار سلزغونا مالتي ساب لبو يتعزو
ሰብ በቲ እዩ ኢሉ ዝኣመነሉ ነገር ኣእምሩ ይተዓዝዩ ሰብ ኣእምሩን ልቡን ተተታሒዙ ድማ ንተሐቀኛ ነገር ኣይሰምዑን ኢየሱስ ግን ሕጁን ደጊሙ ኃይል ክትቀበሉ ኢኹም ኃይል ክሳብ ተቀበሉ ካብ ኢየሩሳሌም ከይትወጹ ኢሉ ትእዛዝ ሂብዎም ይኸይዱ ስለዚህ ብዛዕባ መንፈስ ቅዱስ ዘለና መረዳእታ ብዛዕባ መንፈስ ቅዱስ ዘለና አፍልጦ ተመኩራዊ ክኸውን ኣለዎ ማለት እዩ ኣብ ህይወት መንፈስ ቅዱስ ንመኑ ተዋሂቡ ተይልና በክርስቶስ ንዝኣመኑ ሁሉ እግዚአብሔር ክህቦም ድሉዩ እግዚአብሔር ይመስገን ስለዚህ ናይ ሐዋርያት ህይወት ክሪኦ ከለና እንታይና ንርኢ ክደፍኡ ወይና ንርኢ ሰምዖ ቅበሎ ከማን አይደልዩ ኢየሱስ ግን ኢሎም እንተ አይነት መገዲ ከም ዝኸዱ ድሕሪኡ ይፈልጥ እንተ አይነት ናይ ህይወት ጎዳናታት ከም ዝኸዱ ይፈልጥ እቲ ዝተዋሃቦም ተልእኾ ወይ እቲ ዝሓዝዎ ህይወት ካብ ዓለም እንተ አይነት ብድሆ ከም ዝመጾም ይፈልጥ ኣብቲ ሁነታት እቲ ጸኒዖም ደው ዝብሉሉ ዓቕምን ኃይልን ካብ መንፈስ ቅዱስ ጥራይ ከም ዝረኽቡ ኢየሱስ ክርስቶስ ይፈልጥ እሳቶም ግን ስለዚህ ተሞክሮ አስተባሉሉ ስለዚህ ናይ መንፈስ ቅዱስ መልአት ኣብ አመንቲ ህይወት ኣብ ስፍራ ኣለዎ ማለት መልአት ዘለዎ ክርስቲያናዊ ህይወት ወይ መልአት ዘለዎ አገልግሎት ንምግልጋል ናይ መንፈስ ቅዱስ መልአት ወሳኒ በዘይ ንሱ አድማዒ ዝኾነ መንፈሳዊ ስራሕ ክስራሕ አይክእልን ቴክኒካዊ ዝኾነ መገድ ጥራይ ክስራሕ አይክእልን ስለዚህ ኢየሱስ ክርስቶስ ኃይሊ ክሳብ ተቀበሉ ካብ ኢየሩሳሌም ከይተወጹ ስለዚህ ናይ መንፈስ ቅዱስ መልአት ወሳኒ ነገር እዩ ወሳኒ ነገር ድማ ስለዝኾነ እቲ ዝኾነ ነገር እንታይ እዩ ተይልና ሳኦል መንፈስ ቅዱስ ተመልዩ ኣብ ደማስቆ ከዓ ሓደ ሃናንያ ስሙ ወደ መዝሙር ነበር ንዑ ጎይታ ብራእይ ሃናንያ ኢሉ ጸውዖ ንሱ ከዓ እኒእኹ ጎይታ ኢሉ መለሰሉ ሳኦል ሓወይ እቲ ክትመጽእ ከለኻ ኣብ መገዲ ሰራይካ ጎይታና ኢየሱስ ክትርእን መንፈስ ቅዱስ ክመልአካን ናባኻ ዲኡኹንሉ ክትርእን መንፈስ ቅዱስ ክመልአካ ዓይኑ ክርእን መንፈስ ቅዱስ ክመልአን ኢየሱስ ክርስቶስ ናባኻ እንታይልኒ ሊይኹኒ ዝተለአኸ ሰብ ደቀ መዝሙር እንታዩ ይላኺ እቲ መንፈስ ቅዱስ ዝተመልአ ደቀ መዝሙር በመን ይላኽ በክርስቶስ ይላኽ ሃናንያ ተላአት ውሽጥ መንባር ድማ ካለ ነገር ሐዋርያት ክርስቶስ ያምኑ እኮ ኢየሱስ ክርስቶስ እስኻ ወዲ ሕያው አምላኽ ኢኻ ኢሉኮ ጴጥሮስ ኣብ ማቴዎስ ወንጌል ምዕራፍ 16 ተገሊጹሉ ተዛሪቡ እስኻ ወዲ ሕያው አምላኽ ኢኻ እዚ ስጋ እንደምን አይገለጸልካን እቲ ኣብ ሰማያት ዘሎ አቦዩ ገሊጹልካ ኢሎ ኢየሱስ ክርስቶስ ኢየሱስ ክርስቶስ ወዲ ሕያው አምላኽ ምዃኑ ምፍላጥ ሓደ ነገር እዩ ኣብ ክርስቶስ ግን ሰብ ጸኒዑ ክነብር ናይ መንፈስ ቅዱስ ኃይሊ ናይ መንፈስ ቅዱስ ምልአት የድልዮ ንምንታይ ተይልና ዓለም ናይ ባዕላ ዝኾነ ብድሆ ኣለዋ ነዚ ብድሆታት ሰብ ክሰግሮ ዝኽእለሉ መገዲ ኣማኒ እንታይ እዩ ተይልና ናይ መንፈስ ቅዱስ ምልአት እዩ ብዘይ መንፈስ ቅዱስ ምልአት ነዚ መንፈሳዊ ይኹን ስጋዊ አካላዊ ብድሆታት ከመይ ገይሩ አማነ ክሰግሮ ይኽእል አይክእልን ናይ መንፈስ ቅዱስ ምልአት አድላይ ጴጥሮስ ከም ሰመጠን ጎይታን ኢየሱስ ክርስቶስ ክከላኸለሉ ፈቲኑ
كم سمتن كم زلوا فقر متن كريستوس نايلك كهانات حلاوي أزني بسيف كساب زقرص كوينيو بدمن سجان جنزخون أين برن منفساو نجاريو بطرس كريستوس أبحنتي غردا غلغاليت قدمي يا خيدو سغا مسؤونيركا إلاتو አይፈልጦኒ ትዝብሉ ዮሴፍ አይፈልጦኒ መንፈስ ቅዱስ ኃይል ምስተመልኡ ግን እዚ ሁሉ ነገር ይስተለውጡ እዚ ሁሉ ነገር ተቀይሩ ናይ ሰብ ህይወት 360 ዲግሪ ዝቀይር ናይ መንፈስ ቅዱስ መልአክ ጥራይ ሰብ ንሰብ ክቀይሩ አይክእልን ናይ አማኒ ህይወት እንታይ ይቀይሮ ተይልና ናይ መንፈስ ቅዱስ መልአክ بزي منفس قدوس ملأت أب سبات تبعات كمت أي كلنيو نمنتاي تايلنا منفس هاو نجر سلزغون سما هاو نجر سلزغون نزيو بطرس بزعبا منفس قدوس نسون يزارب أب قبر هاوريات معرف عسرته أحزاب منفس قدوس كم استقبلوا قصري 4 بطرس قنا نزقال زي كزارب كلو أبتم نتقال سمعوا وخلاتهم منفس قدوس ورده أتوم كاب وجن أيهود زغونو مس بطرس زمتو أمنتي أتوم أحزاب بوهم قاتات كزاربون أملاخ كمسجنون سلس سمعوا أب أحزاب دما هي منفس قدوس سلس فساسة تجرموا شعوب بطرس زياتهم كمانا منفس قدوس كاب تقبلوس بماي هيتمقوا زخل كلام زخل الدعاء ماني بلا بسم يسوع كريستوس كتمقوا خا عززهم دحرز دما قال قرم مع علتي مساتاتهم اني لمنوا ويبل ابز غفل زينريو هاريا بطرس اب احزاب كم زخده إنا نري اب قصري 36 شعوب بطرس كم زيلو خزارب جمره اب زخونه يكون هاجرنا املاخ زفرح قنعنا زغبر انتلو اب املاخ قبول ينبر ابو ادلو كم زيلبو بحق يراخو املاخ بتي غويتا كله زخونه ኢየሱስ ክርስቶስ ደቅ እስራኤል ሰላምና መሰረት ዝለአኸ ቃል እዚዩ እቲ ድሕሪ እታ ዮሐንስ ዝአወጃ ጥምቀት ካብ ገሊላ ጀሚሩ ክሳብ ይሁዳ ዝኾነ ነገር ትፈልጥዎ ይኹም አምላኽ ከመይሉን ኢየሱስ በዓል ናዝሬት መንፈስ ቅዱስን በኃይልን ከም ዝቀበኦ ንሱ ኸኣ አምላኽ ምስኡ ስለ ዝነበረ ኣብ ኩሉ ጽቡቕ ከም ዝገበረን ንኹሎም ነቶም ሰይጣን ዝኣሰሮም ከም ዘሕወዮም بعلخاتكم تفلتوا ويهم نحنا خا نايتي أب هاجر يهودان أب يروسالم زجبروا كله مسكرينا نساتهم نعو أب عنج إيتي سقيلهم قتلوا أملاح جنا نعو أب سال سيت معلتي أتنسو بجهادي كم زرعة خا جبروا أنت هنا قويتا بجهادي استرعي نعنا نتوم مسكر ما أنت خنكون أملاح قدم زهارينا هو نعنا نتوم كاموتات دحرم تنسو مسؤول زبالة عنان ستنان مبر نقول له أحزاب يكونن أملاخ نهيوانن موتانن كفرد زمدبو نسمخانو نهزبي خنسبخ كنمسكر عززنا بو زأمن زبالة بسموح دقات حاتيات كم زركب كلهم نبيات يمسكروا اللو بطرس قنا نزقال زيك الزارب كلو أبتم نتقال سمعوا كلاتهم منفس قدوس وردهم منفس قدوس وردو مليئوم سلازي ناي منفس قدوس ملآت عب كريستنا هيوت وساني نغريو مالتيو سلازي هيوتنا منفس قدوس
ክምላእ ኣለዎ መንፈስ ቅዱስ ኣብ ልዕሊኦም ወረደ ጴጥሮስ ተገሪሙ ዘገረሞ ነገር ሓደ ነገር እንታይ እዩ ኣብ ኣህዛብ መንፈስ ቅዱስ ፈሲሱ ኣብ ኣይሁድ ጥራይ ኣይኮነን ንስተቀበልዎ ብስሙን ዝኣምኑ ሁሉ ውልድነት ኣምላኽ ውልድ ኣምላኽ ተባሂሎም ክጽውዑ ኢየሱስ ክርስቶስ ነቲ በኣዋይ ዝተነደቀ መንደቕ ብመስቀል ቃል ከም ዘፍረሶ ካብ ክልቲኡ ድማ ንዑ ዝኸውን ሓደ ህዝቢ መንፈስ ቅዱስ ምልአት ከዳሉ ከም ዝደለየ ተገሊጹሉ ጴጥሮስ ኣብ ጴጥሮስ ዝነበረ ኣተሓሳስባ መንፈስ ቅዱስ ኣይሁድ ጥራይ ነይሩ ሕጂ ግን ንመን ንኣህዛብ ካብ እስራኤል ወፃኒ ዝኾኑ ንሶርያውያን ንግሪካውያን ንሮማውያን ዝነበሩ ኣህዛብ ብምሉኦም መንፈስ ቅዱስ ፈሲሱ እግዚአብሔር ይመስገን እግዚአብሔር አድሎን ሻራን ዘይብሉ እንታይ እዩ ኣምላኽ እዩ ንዚ ኢሉ ጴጥሮስ እንታይ ኢሉ ኣምላኽ በቲ ጎይታ ሁሉ ዝኾነ ኢየሱስ ክርስቶስ ንደቂ እስራኤል ሰላም እናበሰረ ዝለኣኸ ቃል እዚ እዩ እቲ ድሕሪታ ዮሐንስ ዘኣወጃ ጥምቀት ካብ ገሊላ ጀሚሩ ክሳብ ይሁዳ ዝኾነ ጥምቀት ይሁዳ ዝኾነ ነገር ትፈልጥዎ ኢኹም ኣምላኽ ከመይ ኢሉ ንኢየሱስ በዓል ናዝሬት መንፈስ ቅዱስ በሓይሊ ከም ዝቐብኦ ንሱኻ ኣምላኽ ምስኡ ስለ ዝነበረ ኣብ ኩሉ ጽቡቕ ከም ዝገበረን ንኹሎም ነቶም ሰይጣን ዝኣሰሮም ከም ዘሕወዮም ባዕልኻትኩም ትፈልጥዎ ኢኹም እናበለ ይዛረባሉ እግዚአብሔር ይመስገን ኢየሱስ ክርስቶስ ዝገበሮ በአካል ዝገበሮ ነገር መንፈስ ቅዱስ ኃይል ድማ በደቀ መዛሙርት ህይወት ክፈጽሞ ጀሚሩ እግዚአብሔር ይመስገን ስለዚህ እግዚአብሔር ወይ ኢየሱስ ክርስቶስ ክገብሮ ዝደልዮ ነገር ኣብ ኣመንቲ ህይወት ብምንታይ እዩ ተይልና መንፈስ ቅዱስ ኃይል እዩ ወይ መንፈስ ቅዱስ ምልአት እዩ ብዘይ መንፈስ ቅዱስ ምልአትን ብዘይ መንፈስ ቅዱስ ኃይልን ዝኸውን ነገር የለን ስለዚህ ጴጥሮስ እንታይ ኢሉ ኣብ ቁጥር 12 ኣብ ቁጥር ምዕራፍ 11 ቁጥር 12 መንፈስ ቅዱስ ከዓ ከይተጠራጠርኩ እዚ ጸብጻብ ንሰባት ክዛረብ ከሉ መንፈስ ቅዱስ ከዓ ከይተጠራጠርኩ ምስኣቶም ክኸይድ ነገረን እዞም ሽድሽተ ኣሕዋት ድማ ምሳይ ከዱ ኣብ ቤት ቆርኔሌዎስ እውን ኣተና ንሱ ከዓ መልአኽ ኣብ ቤቱ ደው ኢሉ ንኢዮጴ ለኣኽሞ ነቲ ጴጥሮስ ዝበሃል ስምዖን ፀዊዕኻ ኣምጻዮ ንስኻ ኩሉ ቤትካን እትድሕንሉ ቃል ንሱ ክነግረካ እዩ ክብሎ ከሎ ከም ዝረአየ ነገረና ክዛረብ ምስ ጀመርኩ ከዓ ከምቲ ቅድም ኣባና ዝወረደ መንፈስ ቅዱስ ኣባታቶም ወረደ ሽዑ ነቲ ዮሐንስ ብማይ እዩ ዘጠምቕ ንስኻትኩም ግና መንፈስ ቅዱስ ክትጥመቑ ኢኹም ዝበሎ ቃል ጎይታ ዘከርኩ እምበኣርሲ ከምቲ ንዓና ብጎይታ ብኢየሱስ ክርስቶስ ምስ ኣመና ዝሃበና ኣምላኽ ማዕረና ገይሩ ህያብ ካብ ዝሃቦም ኣነ ደኣ ንኣምላኽ ክኽልክሎ ዝኽእል እንታዋይ ኮይነ በለ መን ጴጥሮስ ከማና ሂብዎም መንፈሱ ኣፍሲሱሎም እግዚአብሔር ዘይሻሩ ኣምላኽ እዩ እግዚአብሔር ብዘይ ተጉላባ ንኹሉ ብቕንዕናን ብሕያውነትን ንዝቐረቡ ሁሉ ዝህብ ኣምላኽ እዩ እግዚአብሔር ይመስገን ስለዚ ናይ መንፈስ ቅዱስ ምልአት እንታይ የድልዮ ተይልና ቁኑዕ ልቢ ዝቐንዐ ልቢ እዩ ዘድልዮ ናይ መንፈስ ቅዱስ ምልአት ስለዚ ብዛዕባ መንፈስ ቅዱስ ምልአት ክንጽሊ ከለና ብቁኑዕ ልቢ ክንጽሊ ኣለና ማለት እዩ እግዚአብሔር ውህበቱ ኣባታቶም ከም ዘፍሰሰ ኣብ ኣሕዛብ እውን
አፍሲስወይ እግዚአብሔር ይመስገን አባናውን አፍሲስወይ ናና በስጋ ደቅ እስራኤል አይኮና አሕዛብን በቲ ናይ መጽሐፍ ቅዱስ አዘራረባ እግዚአብሔር ግን በወዱ በክርስቶስ ኢየሱስ ንዝአምኑ ዘበሉ ሁሉ ናይ መንፈስ ቅዱስ መልአት ክህቦም ድሉዩ እግዚአብሔር ይመስገን ንቆርኔሌዎስ ንትሮማ ወታደር ቁኑዕ ልብ ዝነበሮ እግዚአብሔር ናብ ቤቱ መጽኡ እንታይ ልዎ እቲ ትድሕነሉ ቃል ዝነግረካ ጴጥሮስ ካብ ኢዮጴ ጸዊዕኻ ምጽኣዮ ክነግረካ ኢልዎ ብቕንዕና ዝኸዱ ሰባት ናይ መንፈስ ቅዱስ ጸጋ ተኻፈልቲዮም ናይ መንፈስ ቅዱስ ጸጋ ተኻፈልቲ ዝኾኑ ሰባት ብምንታይ እተይልና ቅንዕና እዩ ዋላ ሓደ ብቕንዕና ቀሪብካ ብገርሂ ልቢ ቀሪብካ ኣብ ቅድመ ኣምላኽ መቐባል እግዚአብሔር ይመስገን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ናይ መንፈስ ቅዱስ መልአት እንታይ ዘድልዮ ተይልና ቅንዕና ኣብ ልብና ቅንዕና ክንጽሊ ቅንዕና ቃል ኣምላክ ክንሰምዕ ብቅንዕና ክንጽሊ ኸለና ብቅንዕና እግዚአብሔር ናይ ቁኑዓት ጸሎት ይሰምዕ እግዚአብሔር ናይ ቁኑዓት ጸሎት ሰማዓይ ኣምላኽ እዩ ንምንታይ እግዚአብሔር መገዱ ሁሉ ቁኑዕ እግዚአብሔር መገዱ ዝቐንዐ ኣምላኽ እዩ እግዚአብሔር ብዛዕባ መንፈስ ቅዱስ ንህይወትና ከም ዘድልየና ብቕንዕና ኣብ ቅድሚኡ ተቐሪብና መንፈስ ቅዱስ ይፈስስ እዩ ክብሪ ንጎይታ ይኹን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ መንፈስ ቅዱስ መልአት ብኢድ ሐዋርያት መንፈስ ቅዱስ ይምልኡ ነይሮም እዚ ፍቓድ ኣምላኽ ፍቓድ ጎይታና ኢየሱስ ክርስቶስ እዩ እሳቶም ስለ ዝተመልኡ እሳቶም ስለ ዝተዓምዎ እሳቶም ስለ ዝተሞከሮ ካልኦት ድማ ንኽጥዕሞ ናይ መንፈስ ቅዱስ መልአት ይፈስስ ነይሩ እግዚአብሔር ይመስገን መንፈስ ቅዱስ ድማ ምስ ወረደ ሕያብ ንኹሉ ሃቦም ሕያባት ሒዙ እዩ ዝመጽእ ኣሕዛብም ሕያባት ተቐቢሎም እግዚአብሔር ይመስገን ስለዚ ብቕንዕና ኣብ ቅድመ ኣምላኽ ዝቐርብ ሰብ ኩሉ መንፈስ ቅዱስ መልአት ክነብር ይኽእል እዩ እንታይ እዩ ኣምላኽ ንኣምላኽ ዝጻረር ንመንፈስ ቅዱስ መልአት ዝዓግቶ ነገር ተይልና እቲ ሓደ እንታይ እዩ ምንዓቕ ተነኣእሶ ምንዓቕ ምንኣስ እዚ ሓደገኛ ነገር እዩ ከቢድ ነገር እዩ ዋጋም ዘኽፍል ነገር እዩ ከቢድ ነገር እዩ እቲ ሓደ ኣብ ልብኻ ካልእ ጥሙዕ ሒዝካ ኣብ ቅድመ ኣምላኽ ምቕራብ ማለት እግዚአብሔር ልብን ኩላሊትን ዝምርምር ኣምላኽ እዩ ሲሞኒ ኣብ ሰማርያ ዝነበረ ሰብ ንፈልጦ ኢና ሲሞኒ ዝበሃል ጠንቋላይ ብጎይታ ብኢየሱስ ክርስቶስ ኣሚነ ኢሉ ምስ በዓል ፊልጶስ ተሓዊሱ ምስ በዓል ወንጌላዊ ፊልጶስ ተኣምርትን ተኣምራትን ምስ ረአየ እዚ ሲሞኒ ዝበሃል ጠንቋሊ ሰብ ኣብ ሰማርያ ከተማ ዝነበረ እዚ ሰብ እዚ ምስ በዓል ፊልጶስ ተሓባቢሩ ኣማኒ ኮይኑ ምሳታቶም ይወፅእ ይኣቱ ምስኦም ይወፅእ ይኣቱ እምበር ልቡ ምስኦም ኣይነበረን ልቡ ምስ ጎይታ ኣይነበረን እሱ ግን ኣብ ልቡ ሓደ ጥሙሕ ነይሩ እቲ ጥሙሕ እንታይ እዩ መንፈስ ቅዱስ ተቐቢሉ ከማታቶም ክገብር እቲ ዝነበሮ ክብሪ እንደገና ክመልሶ እቲ ዓቢ ጌጋ እንታይ እዩ ተይልና
ናብ ሐዋርያት ሰልዲ ሒዙሎም መጽ እሱውን አነውን ከማኻትኩም ክገብር እዚ ነገር ሃቡኒ ብነጻ ኢየሱስ ክርስቶስ ጽምዕት ሃሉ ይምጻ ናይ ህይወት ማይ ፈልፋሊ ክጸግብዩ ሰልዲ ሒዙ መጽ እቲ ዘጓነፎ እንታይ እዩ እስኻን ሰልድኻን ጥፋዩ ናይ እግዚአብሔር ነገር ብሰልዲ አይግመትን ናይ እግዚአብሔር ነገር ዋጋ ክነውጻሉ አይንኽእልን ኢና ዝተፈላልየ ክቡር ዕንቁታት ኣብ ዓለም ዋጋ ይወጻሉ ዋጋ ኣለዎ ናይ ባዕሉ ግምታት ኣለዎ ሰማያዊ ነገር ግን መዐቀንን መገመትን የብሉን ነዚ መዐቀንን መገመትን ዘይብሉ ነገር ክገዝኦ ፈቲኑ አይከውንን ኣብዚ ነገር እዚ ዕድል የብልካ እንተባይ ብግርህና ተዝመጽ ዝሰብ ብጽሩይ ሓቀና ተዝመጽ እግዚአብሔር ቁኑዕ አምላኽ ዝህብ አምላኽ እግዚአብሔር ይመስገን ስለዚህ ናይ መንፈስ ቅዱስ ምልአት ክንሓስብ ከለና ብቁኑዕ ልቦና ንቅረብ ክንጽሊ ከለና ዝኾነ ሌና ስሜርና ክንጽሊ የብልና ሐዋርያው ጳውሎስ ከምዚ ነገረና መንፈስ ቅዱስ ከምዚ ደለዮ ኣብ ህይወትና ክፈስስ እሱ ብዝደልዮ መገዲ አባና ክሰርሕ ህይወትና ክጥቀም ነፍስና ሓሊፍና ክንህቦ ኣለና ኣብ ዕብራውያን ከምዚ ነገረና መንፈስ ቅዱስ ዋላ ኣብ ኢየሱስ ክርስቶስ መንፈስ ቅዱስ እግዚአብሔር ከምዚ ደልዮ እዩ ሰሪሑሉ እግዚአብሔር ከምዚ ደልዮ ኣብ ህይወትና ክሰርሕ እሱ ከምዚ ደልዮ ግብሩ ክገብር ህይወትና ቀይሮ ክንህቦ ኣለና በርናና ከምዚ ደለናዮ አይከውንን አናንያ ናብ ዘይደልዮ ቦታ ይኸይዱ ናብ ዘይደልዮ መገዲ ይኸይዱ ኢየሱስ ክርስቶስ ስለዝኾነ ይኸይዱ እምበር ካለ ነቢይ መጽኡ አምላኽ ተዛሪቡኒ እሞ ኸይድካ ንሳኦል ከምዚ ግበረሉ ተዝብሎ አይመኸደን ንምንታይ ሳኦል እንታይ ዓይነት ሰብ ከም ዝኾነ ይፈልጦ እዩ ኣብ ሓደጋ ክወድቕ እንታይ ኣምሲለ ናብኡ ዝኸይድ ኢየሱስ ክርስቶስ ግን ምስ ተዛረቦ መገዱ ኸይዱ ኢየሱስ ክርስቶስ ምስ ተዛረቦ ግን ናብቲ ዝፈርሖን ናብቲ ሓደጋ የውድቕ ዝበሃል ሰብን ተኺሉ ኸይዱ ንምንታይ ኢየሱስ ክርስቶስ ስለዝተዛረበ ስለዚህ بمنفس قدوس تجيرو أم منفس قدوس كتستر آتيو كيدو أمبر هانانيا نمنفس قدوس تقوت آتيرو واي كدن بوزو حساب نمنفس قدوس كقوت آتيرو إزدل مانج كجبرو كقوت آتيرو إزدل أي كونين منفس قدوس تقوت آتيرو واي كيدو منفس قدوس تقوت آتيرو واي أقلقيل منفس قدوس كقوت آتيرنا منفس قدوس نتقنع مجد غرقنا نفسنا حلفنا غنبالنا لبنا حلفنا غنحبالنا منفس قدوس بعلو أنانيا منفس قدوس تتصيري أخيد أمبر بعلو تبقي سوي كده እግዚአብሔር ይመስገን ስለዚህ ናይ መንፈስ ቅዱስ መልአት ወይም ናይ መንፈስ ቅዱስ ተመለአ ህይወት አብ ክርስትና ህይወት ወሳነ ነገር በዘይ መንፈስ ቅዱስ መልአት መንፈሳው አገልግሎት ከሁሉ አይክልኝ በዘይ መንፈስ ቅዱስ መልአት ተአምርትን ተአምራትን ከሆነ አይካልኝ በዘይ መንፈስ ቅዱስ መልአት
منافست خوصو يكلوني بزي منفس قدوس ملات سب كنباي كلونيو بزي منفس قدوس ملات ناي منفس قدوس فري امان خفري اي كلونيو سلازي ناي منفس قدوس ملات وسان نغريو منفس قدوس ملات تمليو اماني تبعت زلو هيوت كنبر يخيلو منفس قدوس ملات كوينو بتبعت كملالس يخيلو منفس قدوس ملات ابتعت منفس قدوس كتر زياتو هيوت ززورون تاي تيلنا سغا اندمني كالي نغر اي زورون سلازي نحواريات تقوصاصيرو زمرحم زنبره حيلين تايو تيلنا منفس قدوس غا سغا خيبلو اتستوهابوم نغر حيزوم نقرميت كيدو سلازي ناي منفس قدوس ملات اب حدش كيدان وساني نغريو بزي منفس قدوس ملات زغون نغر يلن سلازي انتايلو كزخاخركم يو زبل قال انتاي مالتيو نسو خا ملأخ ابيتو دويلو ان ايوبي لاخ مونت بيتروس زبحال سمعون صويخا امصايو نسخان كل بيت كان تدحنلو قال نسو خنغركايو كبلو خلوخم زراعي نغرنا زاره مس جمركو خا كمتي قدم ابانا زورده منفس قدوس اباتاتو مورده شعو نتي يوحنس بمايو زطمق نسخاتكم غنا منفس قدوس قطمق يخوم قال غويتا ذكركو قال غويتا ذكركو منفس قدوس فصنتا خبلكم اتا انا زنغركم كله كزخاخركم يزبله تنبيتاو قال تفصم سلازي قال املاخ نمذكر تمهرت استمهرنايو نمذكر ناي منفس قدوس ملات ادلايو قالون منفسون زبحاللو زيو سب بقال طراي تمليو بمنفس قدوس تزي تمليو انتاي ترغمالو بمنفس قدوس تمليو دما بقال املاخ دما خملالو سلازي قالون منفسون تتعايزون زغيد نغر እግዚአብሔር ይመስገን ስለዚህ እቲ አነ ዝነገርኩኩም ቃል ከዘኻኽረኩም ዩ ማን መንፈስ ቅዱስ ጴጥሮስ አብዚ አተዛሪዋ እቲ ጎይታ ዝተዛረበግና ቃል ዘከርኩ መንፈስ ቅዱስ የዘክሪ የዘኻኽሪ ስለዚህ ናይ መንፈስ ቅዱስ መልአት ጥቅሙን ታዩ ታይልና እቲ ዝተመላአናዮ ቃል ክንዝክሮ እቲ ዝመላአናዮ ዝተመለአ ቃል ኣብ ህይወትና ክንዝክሮን ክነስተንትኖን ኣብ ዕድል ይኸፍተልና ማለት እግዚአብሔር ይመስገን ስለዚህ ናይ መንፈስ ቅዱስ መልአት ኣብ ስራሕ ኣለዎ ማለት ስለዚህ ኩሉ አማኒ ኣብ ናይ መንፈስ ቅዱስ መልአት ህይወት ከአቱ አለው ኩሉ አማኒ ነብይ ጥራይ ኮነን ሐዋርያይ ኮነን ወንጌላዊ መምህር ጥራይ ኮነን ኩሉ አማኒ በመንፈስ ቅዱስ መልአት ከአቱ አለው በመንፈስ ቅዱስ መልአት ከዕለቅልቅ አለው መንፈስ ቅዱስ ንግምላእ ሰብ ዘድልዮ ሓደ ነገር እንታይ ቁኑዕ ልብ ጥራይ ክርስቶስ ዘአመነ ቁኑዕ ልብ ጥራይ ዘድልዮ መንፈስ ቅዱስ ተጽርና ኣብ ክርስትና ዓለም ክንመላለስ ከለና አድማዒ ዝኾነ ህይወት አድማዕ ዝኾነ ድማ አገልግሎት ክነገልግል ንኽእል ማለት እዩ እግዚአብሔር ይመስገን ኢየሱስ ክርስቶስ ተማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ተማልን ሎምን ንዘለዓለም ሕያው እዩ ስለዚህ መንፈስ ቅዱስ ዋና ነገር እዩ ኣብ ሓድሽ ኪዳን እነሆ መንፈስ ቅዱስ ካብ ዝፈስስ መንፈስ ቅዱስ አሕዛብን አይሁድን ከይበለ مفساس كاب زجمر كلتش عامتها تعليفيو قلنا احنا لبنا خفيفنا خنقبلوا لنا بزيبو ازخو النجر يلن منفس قدوس يتصنانعيو منفس قدوس يفوسيو منفس قدوس
حيل يعتقيو منفس قدوس حيال نغريو اب كريستنا عالم يسوع كريستوس تمالن لومن نزل عالم هياويو سلازي ام مصحف قدوس نريو اتعابي اب حواريات هيوت ابتوم 11 نريو انتاي تيلنا ناي سبرتع ايكونن اساتهم اب يروشاليم وديوم يمنيرو بقى خيدوم يو تبتاتينوم يو يسوع كريستوس ግን እንደገና አኪቡ መንፈስ ቅዱስ መሊዩ ኪዱ ይሉም ኢየሱስ ክርስቶስ ትማልን ሎምን ንዘል ዓለም ሕያዊው ኢየሱስ ክርስቶስ ናይ እንደገና አምላኽዩ ናይ እንደገና ጎይታዩ ኢየሱስ ክርስቶስ ነትዛሐረዮ አይድርቢዮኒ በፍጹም አይድርቢዮን የተስኦ ያሐጽቦ እንደገና መንፈሱ ይለኽዮ እንደገና ኪዲ ብሎ ኢየሱስ ክርስቶስ تمالن لومن هاللويا نزل عالم هياويو يسوع كريستوس عندنا زحدس قويتايو بمنفس قدوس يحدس بحيلي يحدس بتصقا يحدس عندنا بيت كريستيان تحدس عندنا عقل قلتي يحدسو عندنا محداس بمنفس قدوس حيلي يسوع كريستوس تمالن لومن نزل عالم هياويو هذا نجر كنجركم أنا أبكي عليو دهر حجي روماي تبلو سبات تعليهم جنايو أي تودن تهدس الله عندنا متسألو عندنا أي تودن عندنا خم بحدش عندنا حديسو عندنا حسيبو عندنا ولويلو هاللويا يسوع كريستوس تمالن لومن نزل عالم هياويو نجركي أيتودن قدايكي أيتودن صلى كله صلوا تعالو إجزي أبهر أنت أيزو قدايزي أنا يترد عنن confused غينو له إجزي أبهر يبلغ كله قدايكي تودن كل نجر أب يدو يسوع كريستوس تمال اللوم نزل عالم هياويو بهوت كتنبري أخي مدحان أملاخ كتري أخي يسوع كريستوس هاللويا تمالن لومن نزل عالم هياويو እግዚአብሔር ነመስግነካ ዝመስለካ የለን ዝወዳደረካ የለን ክብርን ምስጋናን ንዓኻዩ ኃይል ጸልማ ስለዝበተንካ ምኽረ አጋንንት ስለዝፈረሰ ዲያብሎስን ሰራዊቱ ስለዝወደቀ ናይ መንፈስ ቅዱስ ኃይልን ክብርን ብምልአት በኢየሱስ ክርስቶስም ኣብ ዘለዎ ልቦም ናባኻ ናብ ዝቀነዐ ኩሉ ከተፈስስ ንጽልያለና ኦ ኢየሱስ ክርስቶስ ልቦም ናባኻ ናብ ዝቀነዐ ኩሉ ናይ መንፈስ ቅዱስ ኃይሊ ክፈስስ ምጽንና እንደገና ምትሳ ሆነሎም እንደገና ምድያብ ሆነሎም እንደገና አፍሪካ ጠዊሎም ቅዱስ እግዚአብሔር ክብር ምስጋናን ንዓኻ አቅርቡ ንጽልያለና በዚህ ሰዓት እዚ በኢየሱስ ክርስቶስም ዝሆነ ይኹን ሕማም ናይ ውሽጥ ሕማም ናይ ማዓንጣ ሕማም ናይ ከብድ ሕማም በኢየሱስ ስም ይቅለጥ በናዝሬቱ ጌታ በኢየሱስ ክርስቶስ ስም ዝሆነ ይኹን ናይ ሕማም ኃይሊ ዝፈረሰ ይሁን በኢየሱስ ክርስቶስ ስም ናይ ጭንቀት ኃይሊ ዲፕሬሽን በኢየሱስ ስም ይበተን በናዝሬቱ ጌታ በኢየሱስ ክርስቶስ ስም ዝተበታተነ ይሁን ኢየሱስ ክርስቶስ ትማልን ሎምን ንዘል ዓለም ሕያዊ ኻሞነ መስግነካለና ክብርን ምስጋናን ንህበካለና ዝሆነ ይኹን ናይ ሕማም ኃይሊ ናይ ውሽጥ ሕማም በኢየሱስ ክርስቶስ ስም ይምከኽ በኢየሱስ ስም ይቅለጥ በጌታ በኢየሱስ ክርስቶስ ስም ኦ ቅዱስ እግዚአብሔር ነመስግነካለና ጸጋኻን ክብርኻን መንፈስካን ኃይልኻን በመልአት ኣብ ህዝብኻ ይፍሰስ ኣብ ደቅኻ ይፍሰስ ኣባና እሽተ ይፍሰስ ኣብ ዓበይቲ ይፍሰስ ጸጋ ሞገስ ክብርኻ በሽምካ ኣብ ዝተጸውዐት ማሕበር ይፍሰስ ናዝሬቱ ኢየሱስ ይፍሰስ ሓድሽ ነገር ይሁን ክብርኻን ጸዳልካን ሞገስካን ግርማኻን ይፍሰስ በናዝሬቱ ጌታ በኢየሱስ ክርስቶስ ስም
أب حزبها يفسس موغسكا يفسس قرماها منفس قدوس حيلي يقلت مغرى عقان تغلو يفرس اتناتكا قبعات اتناتكا حيلي اتناتكا موغس أبيتكا يفسس كبرن موغسن قرمان كتقبل زقباكا قويتا كلنا عغا أحلفنا نهبكا لنا تعرفوا زلو غزي كل دما نعغا يحلفنا نهب مقدنا قدوس እግዚአብሔር نعغا نهب لنا ህይወትና ዘበና ቅዱስ እግዚአብሔር አገልግሎትና መገላግልትና አህዋትና አሃትና በኢየሱስ ክርስቶስ ስም በትናትካ ጸጋ በትናትካ ክብሪ በትናትካ ሞገስ በትናትካ ኃይሊ በኢየሱስ ስም ይመሎ ናትካ ክብርን ኃይልን ይውረሶም እግዚአብሔር እዚህ ስለተገብሮ ነመስግነካለና ምሸትና ባርኽ በክብር ወድኻ በኢየሱስ ስም አሜን